علال مس نقص عركي أبسمرا ካብ ስራሕካ ምስ ተፈደስካ ትኽልካ ናብ ገዛ ተኣትወሉ እዋናት ዳርጋ የለን። ብፍላይ ሓዳር ዘይገበረ ቅድም ነተን ካፈታት ወይ ባራት ምብጻሕ ፈጺምለን ይዝሓልፍ። ኣብኡ ድማ ነን መዓልቲ ከይተቋጸርካ ትረኽቦም ሰባት ኣለዉ። ብዙሕ ግዜ እውን ኣብ ክንዲ ቆጸራ ትገብር እቲ ሰብ ኣበይ ከም ዘዘውትር ተሓተሞ ኣብኡ መጺእካ ክትረኽቦ ኢኻ ትሰማማዕ። ዳርጋ መዓልታዊ ናብታ ተዘውትራ ባርኣት ኢኻ ምስ ዝመረጽካዮ ሰብ ዕላል ትጅመር። እንታይ ከይበሃል ኣሎ እዩ እቲ ቀንዲ ርእሲ ዕላል። ቅድሚ ገለ እዋናት ቢቢሲ ከምዚ ኢላ፣ ኣልጀዚራ ከምቲ ቐሪባ፣ ሬድዮ ኣሜሪካ ዋላ ሬድዮ ጀርመን ከምዚ ኢለን እናበልካ ይዕለል ነይሩ። ድሓር ግና መንግሥትና ኣሰራርሕኡ እናጽፈፈ መጺኡ ኩላቶም ወከልቲ ናይ ደገ ማዕከናት ዜና ካብ ሃገር ከም ዝወፁ ገይሩ ኣጽርይዎም። ካብ ሃገርና ዝፍኖ ዜና እንተኾይኑ ንመንግሥትና ዘቆነጁ ተባሂሉ ዝእመነሉ ጥራይ ክኸውን ተመሪጹ። ብመሰረት ዜናታት መንግሥትና ዳርጋ ኩሉ ሰብ ብሞያ ተመሪቑ፣ ኤርትራ ብዲጋታት ዕለቕሊቓ፣ ኣብ ኩሉ ቦታ ዒላታት ተፋሒሮም መሰጎሚ ተሳኢኑ፣ ግናኸ በጽርግያታት ተቐኒታ መራሒኣውን በቲ ጽርግያታት ገይሩ ናማይት ጊዜ ኰሊልዋ፣ ኣብ ወፃኢ ዝነብሩ ዜጋታታ መብጽዓታቶም ኣሓይሎምን ኣብ ጎኒ መንግሥቲ ተሰሊፎምን ካብኡ ሓሊፎም እውን ከነውፍር ኢና እናበሉ ኣራግጽ ወዲኦምና ወዘተ ዝኣመሰሉ ወረታት እዮም ዝቐርቡልና። እዚ ግና ኣብቲ ንራኸበሉ ባራት ተቐባልነት የብሉን። ቅጭ እናምጽኣልና ናብቶም ዘዘናግዑና ዓይነት ወረታት ኢና ነድህብ። በዚ ኣባራት እንዕልሎ ሓደ ቅነ ነቲ መንግሥቲ ናብ ክልተ ገሚዕናዮ ነርና። ተተፋኒኖም ዝነብሩ ሰበስልጣን ሓደ መዓልቲ ንሓድሕዶም ተሃራሪሞም ገለ ለውጢ ኽመጽእ ምዃኑ ንዕልል ማለት እዩ። እዞም ዝሓየሉና ንሓድሕዶም ተደኺሞም ኣብ መወዳእትኡ ሓይሊ ህዝቢ ከኣምኑ ንትምነ ኣብቲ ንዘናግዓሉ ባር በቲ ዝሰማዕናዮን ዝገመትናዮን ተዛኒና ድማ ነናብ ገዛና ንኸይድ። ጽባሕ ብሓድሽ ተስፋ ንጽበያ። በንጻሩ ካባና ርሒቖም ኣብ ሰራዊት ዝቕጽሉ ዘለዉ ብጾትና ህዝቢ ተቓዊሙ ለውጢ ከምጽእ ይጽበዩ። ናብራ ምምራሩ ኣየቋርጽን፣ ይገድድ ጥራይ። ሽዑ ገሊኦም ሓጺሎም ይኸዱ፣ ብምድረ በዳ ሰጊሮም ነራህዋ ክረኽብዋ ይፍትኑ። ቅድሚኦም ገለ ተዓወቱ ከም ዝነበሩ ነሳቶም እውን ብወረ ሰሚዖም እዮም። ናይቶም ዕድል ዘይገበሩ እውን ንሕና ኣብተን እንእከበለን ባራትና ኮይንና ንዕልል። ናይ ሲናይ ከሰሚዕካ ዶ ዝብል ዘረባውን ኣካል ትዕላልናዮ። እዚ ግና ተስፋ ይህበናን። ሓዚንና ነናብ ቤትና ንኸይድ። ካብቶም ኣብኡ ዘለውስ ንሕና ንሓይሽ ኢልና ክንጸናንዕውን ንግደድ። ነቲ ቐንዲ መፍትሕ ግና ንዝንግዖ። ኣብ ሰራዊት ዘሎ ይኹን ኣብ ከተማ ዘለና ለውጢ ካባና ከም ዝብገስ ንርስዕ።
ክንልወጥን ስለ ዘይንደሊ ንለውጢ ነማዕድዋ ኣብ ደገ ኮይኖም እውን ስመር ዝብሉን ኣለዉ ንሓድሕዶም ግና ዝሰመሩ ይኮኑን በንጻሩ ድማ ከም ንጉስ ዓርከይ ዝመሰሉ ኣለዉ ለውጢ ስለ ዘፍርሆም ነቲ ዘለውዎ ክፈቱ ይጽዕቱ መንግስትና ሓያል እሞ ምስኡ እንተተጸጋዕናይ ዝሕሸና ዝብል ምርጫ ዝወሰዱ ወይ እውን ካልኦት እውን ከም መንግስትና ርጉማት ክኾኑ ይኽእሉ እዮም እሞ እንታይ ገዲሱና ንፈልጦ ሰይጣን ዘይነሓቁፍ ዝብሉ ታይዳ በይንኻ ትጉዱስ ዓርካኻ ኸዳ በልን ሰመረ ዝበሃል ዓርክና ናብታ ነዘውትር ኣባር መስኣተኹ የለን ድዩ ኣነዳ ቀዲምኒ ዝመፅእ እንዲመሲልን ነይሩ ገና ስምባደ ወፃሉን እዩ ዝኸውን ኣታ ብቐዳማይ እኳ ትኪ መሲሉ ነይሩ እንታይ እስከ ኸይተርፎ እዩ ሰመረ ንንጉሰ ከሓምዮ ድሌት ኣሕደረ እስኪ ክመጺኡ ካብኡ ክንሰምዖ ኢና ኢለዮ ፍሽኽ በልኩ ሞት ያኻ ትወስድ ኢሉኒ ዕላልና ናብ ካልእ ኣንፈት ኣምርሐ ዝፈትዋ ጓል ስለ ዘላቶ ከም ገለ ገይሩ ብዛዕባኣ ዘረባ ኣልዓለለይ ይፈትዋዩ ግና ድማ ብኡ መጠን ይጠርጥራ እንታይ ከም ዝገብር ከም ዝሓርበቶ እናነገረ ከጨንቕኒ ጀመረ ንጉሰ ህሩግ ምስ በለና እፎይታ ተሰማዕኒ በዚ እውን ገረመኒ ለካ ንነገራትሲ በተዛማዲ ኢኻ ትሪኦም በእንጌር ከዳ ኣሽኪዕኸኒ ካብ ዓይኒ ዓፍማይ ትሰኽዎል የለን ደም ዝብሉ ፖሊስ ኤርትራ ቀዲምካ ናብ ዝመጸኻ ሰባት እዮም ነጊሮምኒ በለኒ እናሰሓቐ ኣነ እውን ኣብቲ ዋዛ ንምሕዋስ ህዝብና ተሓባበራ እዩ እናበልኩ ሰሓቕኩ ሰመረ እኳ ብዙሕ ሰሓቕ ኣይመጸሉን በቲ ተቓጺልዎ ዝነበረ ፍቕሪ ለብሊቡ ዘይጸገበኒ ይደልዩ مراركي بسلام كاقيت مرأسي علوة ود علوة زول ورنا في سلو بلو نقصي قبل مود علالنا مستملسنا فشيلان بالرصاص طبقت يعني راه قاسينا كو حدارنا مقورنا أي سمرة أمين تكون تدالك حدار كتكبر أقر فعفع مسولك
መንግስቲ ፋሕፋሕ ምስ በለ ማለት ካድዩ كأرما هكانكو فعفح عديلنا زلو من قصدا ولا فعفح بل سمرة تقبل بيلو نغتصلا انت لما بتبقى وتازل لكم كيهم تمرروا سمعتكي كما غير تروين أبيدم زلو نقصة كفراره فتنا قال يوم أمريكا قال يوم أوروبا إلوس حقا نعم ما يكون كنجو لك زلو أبصروا يزلو اسكحسبو كابو مليتنا لهم مدري ولا سينا يساقي زلوقي بلا نقصة عبقصو نايج انك مرئيت كسئلنا فتنا سمرة ناباي كتمت مرصة كم يركا مزجنك علالو تسامع كأبلني كاتلنا ذريت اللي إلى يسحقو سمعت كانوا بس نزقوا فينا نعلا زلنا دقاقة معرفة غير كانت غربات في تنزلق بلو أنها تقرمه كم زي رقمكم بزحتهم بلا نقصة قلت فيلو كابزناتنا نلعل زرقه قالو لنات كاتشان سلكا ملسة سمرة عند نجارو جيرو اما سي نزار يغيبنا زي اللي نحدل كاننا سايب النعان كلب موفتنا نقصة سمرة كي لبهم يساقي اقدي عدل مو بمنقص نايز عدل يغاتل زلقة نعدل مغننك أوطيهم لنا اليوم بلكو أنا لاقصكو كاب سمرة فشق تارخبكو كان دو زر ميلون من قصكو أنت ديليو عدلك أغبلا شوق إلي بلني فتتت النبلة كابز بلاشي وزلمو انتي قبرنا تخور مينا نعلل تراي نايزروا سباك كيرنا له زي كم زي الزلي إلو سمر سحقه أنا ون بفشقتا تحوسكوا أبصر لكم كي تسرح لها أبقى زغتي حدر لها كذل لأن تيدي لها نقصة مالي سوق دلو أنت غابي بقول وجه خزي أبدا قلقات حدرنا دليها نحنا ناي فالنتاين أب حدا رومانتيك بوتا زي تزاورنا إلا نمرة لنا صاغة بزعباب قزا محدار كنا مسقم دلي خنا بجابا مليون زعر قاذا لقورة نعدا كلاتنا قلن قورو سمر حركي كم زياتهم كي كيركا لو تيمت صنيو
ንጉሰ ሕማቕ ከም ተሰምዖ ካብ ገጹ ረኣየና ንሳት ክንዳ ንመን ያን ክትልውጣ ወደይ ዘመር ሕጅሲ ባህልኻ ጽቡቕ ጌርካ ዘይጽንዓካስ ቫለንታይን ወዲ ቫለንታይን መን ኣፍለጠካ ናይ ፂኢትኻ ፍዮሮ ቐንጢብካ ቐቢልካ ማለት እሞ እንታይ እዩ ሰብ ዝብላዕ ስኢና ስኻኻ ብፍቕራዊ ዶ ጅኒ እፍሪት ቦታ ዘይተዛወርክ ትበሉ ሓቂ ባይኸ ይሓልፈልና ንጉሰ ነኸይነማርር ኢሉ ከማርር መረጸ ኣይሓለፈልና እንዲዩ እዚ ኹሉ ወርቅን ማዕድናትን እናወፀስ ኣይሓልፈልናን በዘረብኡ ክሕዞ መረጽኩ በጃውን ጉደፍና ክንእዝዝ ኢሉ ንጉሰ ኣሳሳይት ተደሃየ ሽዑ ምሸት እውን ከም ወትሩ ኣዕሊልናን ተዘናጊዕናን ተፈላለና ንጽባሒት እውን ክንራኸብ ብመዐቀኒ ኤርትራ ወይ ድማ ብመንጽር ኣታዊና እቲ ንምዝንጋዕ ነጥፍኦ ኣዝዩ ግዙፍ እዩ መዓልታዊና ክንዘናጋዕ ንምድብ እዚ ከምቲ ኣብ ከቢድ ስራሕ ጸኒዕካ እትዕርፈሉ ዓይነት ምዝንጋዕ ኣይኮነን ካብቲ ኩነታትና ክንሃድም ኢልና እንገብሮ ዓይነት ስለ ዝኾነ ንርእሱ ስራሕ ይኾይንና እናሓንሳ ናብቲ ባራት እንተዘይከድካ ዝያዳ ዕረፍቲ ይስማዓካ መንግስትና ግና ክንዘናግዕን ክንዝንግዕን እዩ ዝደልየና